በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐሙሽተን ሐሰ ዕረፍቱ አቡነ ፊሊጶስ አንዳድ ባሕሪ ፊደል እምበአርከስ ሎማንቲ ከመይ አምላክና ቅዱስ እግዚአብሔር ፍቃድ ነቲ ኣብ ሃገርና ካብተን ኣለዋ ዝበሃላ ዓበይቲ ገዳማት ደብረ ቢዘን መስረቲ ዝኾኑ ኣቡነ ፊሊጶስ ገድሎም ካብ ባሕሪ ብጨልፋ ክነግረኩም። ቢዘን ማለት ሚዛን ማለት እዩ። ከምቲ ወርቅን ብሩርን ብሚዛን ዝምዘን ከምኡ ኸዓ ኣብ ደብረ ቢዘን ጻድቃንን ሓጣንን ድኹማንን ፍጹማንን ዝምዘንሉ ገዳም እዩ። ገዳም ደብረ ቢዘን ኣብ ዞባ ሰሜናዊ ቀይ ባሕሪ ብመንገዲ ባጽእ ካብ ኣስመራ ኣስታት 25 ኪሎ ሜትር ንሸነፍ መብራቕ ርሒቑ ይርከብ። ካብ ከተማ ነፋሲት መንገዲ 1 ሰዓት ፈረቓን ነዊሕ ዓቐም ምስ ደየብካ ኣብ 2410 ሜትሮ ካብ ጸፍሒ ባሕሪ ተገዲሙ ይርከብ። ነዚ ገዳም እዚ ኣብ 1361 ዓመተ ምሕረት ዝመስረቶ ኣቡነ ፊሊጶስ እዩ። ወላዲ ኣቡነ ፊሊጶስ ኣቦ ይርዳኣነ እግዚ ኣዲኡ መግደላዊት ቅድሚ ንዑ ምውላዶም ውህላድ ሲኖም ንብዙሕ ዓመታት ብጸሎትን ጾምን ምጸንሖ ዝለመንካዮ ዘይከልእ ልውል እግዚኣብሔር ንቅዱስ ገብርኤል ሊኢኹ ከም ዝወልዱ ኣበሰሮም። በዚ ኸዓ ኣብ 9 ጥቅምቲ ኣብ 1319 ዓመተ ምሕረት ኣብ ኣንከረ ባርካ ፍሉይ ስሙ ዓዲ ጎልጎል ከባቢ ኣኽሱም ተወልደ። ድሕሪ 4 መዓልቲ 18 ሕዳር ከዓ ክብሪ ውልድነት ጸጋ ጥምቀት ንኽረክብ ናብ ቤተ ክርስቲያን ወሰድዎ። እቶም ካህናት ብጸጋ ዓበይቲ ስለ ዝነበሩ ከጥምቕዎን ከለዉ እቲ ዕለት እቲ በዓል ሓዋርያዊ ፊሊጶስ ብምንባሩ ብስሙ ፊሊጶስ ኢሎም ሰየምዎ። ጸጋ እግዚአብሔር ዝሓደረ እዩ ንብዙሓት ሰባት ከዓ ኣቦ ክኸውን እዩ። ዝንኡ ኣብ ኩሉ ዓለም ክስማዕ እዩ ብምባል ተነበይሉ። ካብዚ ንድሓር ጀሚሩ ኣዲኡ መግደላዊት ከምቲ ሃና ንወዳ ሳሙኤል ከም መብጽዓ ንእግዚአብሔር ዝወፈየቶ ኣነ ድማ ከም መብጽዓ ንእግዚአብሔር ሂበየለኹ ኢላ ናብ ደብረ ጸራቢ ወሰደቶ እሞ ካብ ኣቡነ በኪሞስ ወዲ ኣቡነ ኤዎስታቴዎስ ኣብ መበል 12 ዓመት ዕድሚኡ መንኰሰ። ነቶም ኣብቲ ደብሪ ዝነብሩ መነኰሳት ብትግሃት እናገልገለ ብጾምን ጸሎቱን ተጸሚዱ ይነብር ነበረ። ዓስቢ ትግሃቱን ጽንዓቱን ድማ 81 መጽሕፍቲ ካብ መምህር ፊደል ቈጺሩ ከይተምሃረ ብምሉኡ ተገለጸሉ። በዚ ምኽንያት እዚ ድማ ፊደል ዝብል ቅጽል ስም ሃብዎ። ከሳብ ሎሚ ድማ ኩሎም ደቂ ማሕበር ገዳም ደብረ ቢዘን ካብ ዝዓብየ ክሳብ ዝነኣሰ ወዲ ፊደል እናተባህሉ ይጽውዑ ኣለዉ። ብድሕሪ እዚ ኣብ ዝተፈላለየ ቦታታት ምድሪ ኣጋእዚ እናተዘዋወረ ንኣስታት 30 ዓመታት ኣስተምሃረ። ኣብ ዞባ ደቡብ ዘይደክሎም ኣብ ተኹል ዝበሃል ዓዲ ብጽኑ ብትሕትና ድሕሪ ምቕማጡ ምስ ኣቡነ መርቀርዮስን ኣቡነ ኣብሳዲን ተረኸበ። ከምቲ ልቢ ኣምላኽ ቅዱስ ዳዊት እንሆ ኣሕዋት ብሓደ ሃቢሮም ክነብሩስ ክንደይ ሰናይን ጥዑምን እዩ ዝበሎ ብፍቕርን ጸሎትን ከም ሓደ ስድራ ነበሩ። ሓደ ጊዜ ኣብ ሮራ ዝተባህለ ቦታ ሰለስቲኦም ኣብ ቅድሚ እግዚኣብሔር ኣብ ጸሎት ተጸሚዶም እንከለዉ ትንቢታዊ ትምኒት ተመነዩ። ኣቡነ ፊሊጶስ ድማ ብደቂ ኣንስትዮ ዘይገሃዝ ገዳም ገዲሙ ስርዓት ማሕበር ኣጽኒዑ ደቁ ገብሪ ጽድቂ ዝሰርሕሉ ገዳም ክወሃቦ ተመነየ። ከም ትምኒቱ ድማ ብመንፈስ ቅዱስ ዝተጸውዑ 16 ኣርልእቲ ኣኸቲሉ ናብ ደብረ ቢዘን ኣተወ። ኣስመት ናይዞም ቅዱሳን ኣርልእቱ መነኮሳት ድማ ቀዳማይ ኣባ ይባረከነ ክርስቶስ፣ ካልኣይ ኣባ ገብርሄር፣ ሳልሳይ ኣባ እንድርያስ፣ ራብኣይ ኣባ ቴድሮስ፣ ሓምሻይ ኣባ ዜና ጴጥሮስ፣ ሻልሻይ ኣባ ዮሐንስ ከማ፣ ሻውኣይ ኣባ ኤርምያስ፣ ሻምናይ ኣባ ዮሐንስ፣ ታሽዓይ ኣባ ይስማ ጸሎተነ፣ ዓሽራይ ኣባ ይስሓቅ፣ 11 ኣባ አንጦንስ፣ 12 ኣባ ጳውሎስ፣ 13 ኣባ ትንሣኤ ክርስቶስ፣ 14 ኣባ በርተሎሜዎስ፣ 15
አባ ኢሳያስ 16 አባ ማቲያስዮም አቡነ ፊሊጶስ ፊደል ናብዝ ገዳም አትዩ በመስቀል ገሩ በአርባተ ማዓዘን ምስባረኸ አጋነንቲ በልሳን ሰብና ተዛረቡ ወይለና ወይለና በሉ በፈላይካ አብ አራዊት ሐዲሩ ዝነበረ ርኩሳት መናፍስቲ በልዑል ድምጺ እና ወይ ተማረረ እታ ሐደርዋት በሐል ከውሄ ከሳብሎሚ በመስለዚ አብ አራዊት ገበል ዝመስል ዕጣቅ ዘለዋ እምኒ ቀኖት እና ተባህለት ተጽዋዓላ ቅዱስ አቦና ፊሊጶስ አብ መበል 40 ክልተን ዓመት ዕድሜው አብ ከባቢ 13 61 ዓመተ ምሕረት ከም ገዳም ተኺሉ ማህበር ሐድነት መስረተ ከምቲ አብ ቀዳሞት ዓመታት ዘመነ ክርስትና ብዙሓት ክርስቲያናት በሐድነት ንኽነብሩ ንብረቶምን ሀብቶም ጥሪቶም ሒዞም ናብ ማህበር ሐድነት ሐዋርያት ዝጽንበሩ ዝነበሩ ብተመሳሳሊ ድማ ብዙሓት ደነት ነፍሲ ዝደልዩ ናብዚ አቦና ዘቆሞ ማህበር ሐድነት እና ተጸንበሩ ይምንክሱ ነበሩ አቡነ ፊሊጶስ አብዝ ነበሩ ልዑዋን ክሳብ ትሽዓተ ምእት ዝበጽሑ ናብዚ ማህበር ተጸንቢሮም መንኪሶም እዮም አቦና አቡነ ፊሊጶስ ናይ መንፈስ ደቆም እና በዝሑ አብዝ ኸደብሉ ጊዜ አብዝ ገዳም እዚ ወጻኢ ብዙሓት አብያተ ክርስቲያን አብ ደብረ ደሴ ደንጎሎ ተኺሉ እዩ ጸሎትን ስራሕን ብዝብል መምርሒ እውን አብ ዝተፈላለየ ቦታታት ስራሕ ሕርሻ ተቓንዕዩ ንኣብነት ከም በዓል ዲዳ ዛላ ዓቢ ዛላ ኣዋልድ ደሴት ገቦ ለሚን ጸላም ብኣብእ ጊንዳ ዝኣመሰሉ ንጥፈታት ክሳብ ሕጂ በዚ ገዳም እዚ ዝግልገሉ ዘለዉ እዮም ወትሩ ድማ ንደቁ ሙሉእ ዕድሜኦም ኣብ ጾምን ጸሎትን ንክተግሁ መሠረት ሕጊ ቀኖና ሲኖዶስ ንበዓላት ከኽብሩ ብፍላይ ኣብ በዓላት እግዝእትነ ማርያም ስማ እናጸውዑ ውዳሴኣ እናደገሙ ክዝክርዋን ከምኡውን ንቐዳሚ ሰንበት በቲ መንፈሳዊ መንገዲ ከብዕልዎን ከኽብርዎን ይምዕድዎም ነበሩ ቅዱስ ኣቦና ኣቡነ ፊሊጶስ ኣብዚ ገዳም እዚ ኮይኑ ደቀይ ብምኽንያት ጥሜት ኮነ ጥምኢ ወይ እውን ብኩናት ኣረመናውያን ፈሪሖም ኮነ ብዝኾነ ሽግር ካብዚ ደብሪ ከይከዱ ንምርኮ ኸዓ ኣሕሊፍካ ኸይትህቦም እልምነካ ኣለኹ ኢሎም ምስ ጸለዩ ዝለመንካዮ ዘይከለ እግዚኣብሔር ኣምላክ ዝለመንካዮን ዘይለመንካዮን ይኹነልካ ዝብል ቃል ኪዳን ተቐቢሎም እዮም ከምኡ እውን በቲ ዝምህርን ዝመሃርን ኣይትኽልኣኒ ዝበሎ መሠረት ከም ኣባ ይስሓቅ ዝመርሕዎ ጉባኤ ትምህርቲ ፈለገ ሕይወት ተመስሪቱ ከም በዓል ኣቡነ ዮሐንስ ሎጓሚ ደበና ከምኡውን ኣቡነ ብፁዕ ኣምላክ ዝርከብዎም እናተማሃሩ ብዙሓት ፈርምዮም ህንፀተ ቤተ ክርስቲያን ድሕሪ 9 ወርሒ ተሃኒፁ ምስ ተፈጸመ ብስም ቅድስቲ ድንግል ማርያም ታቦት ተቐሪጹሉ ኣቡነ ፊሊጶስ 21 ሰነ ቅዳሴ ቤታ ባሪኹ ቀደሰ ቤት መጽሕፍቲ ተኺሉ እውን ብዙሓት መጽሕፍቲ ብራና ከም 81 ኣሃዱ መጽሓፈ ጸዳል መዝሙረ ዳዊት ከምኡውን ኣብ ካልእ ዘይርከብ ኣብቲ ግዜቲ ዝሰርሕሉ ዝነብሩ መጽሕፍቲ ሕርግርግ ባሕሪ ሓሳብ ኣብዚ ገዳም እዚ ክሳብ ሕጂ ተዓቂቦም ይርከቡ ኣብዚ ገዳም ዘሎ ከም ፍሉይ ዝጥቀስ መጽሓፍ መጽሓፈ ዝኽሪ እዩ መጽሓፈ ዝኽሪ እዚ ገዳም እዚ ካብዚ ምስረት ጀሚሩ ክሳብ ሕጂ ዓሪፎም ኣብዚ ገዳም ዝተቐብሩ መነኮሳት ኣርደእትን ኣስማቶምን ዕለት ዕረብቶምን ዝምዝገበሉ መጽሓፍ እዩ በብዕለቱ ኣብ ጸሎተ ዕጣን ብስብሓትን ጸሎትን ሰዓታትን ድማ ይዝከሩ ኣቦና ኣቡነ ፊሊጶስ ንኽብሪ ቀዳሚት ሰንበት ብዙሕ ተቓሊሱ እዩ ነቲ ጳጳስን ንጉስን ቀዳም ክትከብረ የብላን ኢሎም ኣብ ዝኣዘዝሉ ጊዜ ተቓዊሙ ቀዳም ከም ሰንበት ክትከብር ይግባእ ኢሉ ከም ኣባሓጎም ኣቡነ ኤውስታቴዎ ስለ ዝመስከረ ብትእዛዝ ጳጳስን ንጉስን ብቕርበት ተገኒዙ ኣብ ቃላይ ጠሓለ ኣቡነ ፊሊጶስ ግን ነቲ ባሕሪ ከም ሳዕሪ ኣቃጸሎ ጳጳስን ንጉስን በቲ ዝራእይዎ ትእምርቲ ተኣምራት ተረቲዖም ቀዳም ከም ሰንበት ክትከብር ኣወጁ ብድሕርዚ ኣቡነ ፊሊጶስ ወንጌል እናሰበኹ ናብ ገዳሙ ተመልሰ
اب سمانن اربعتن عمت ادميو قدمي دبره بيزن متاو اربعن كلتن عمت مسعته ودما اربعن كلتن عمت قدامو انبابيرو نودو ابونو يوحنس عمنبرو تخيلو كاب اغزابير املاك قال كيدان تقبيلو اب حموشتن احس عرفه عظمو دما ابزح جوان عند ابونو فيليبوس بيتا كريستيان عارفو يركب بدهرزي አቡነ ፊሊፖስ ገዳም ደብረ ቢዘን ምህረትን በረከተን እግዚአብሔር አይተፈልዮን ቁጥሪ መነኮሳት ካማዓልተና ማዓልቲ እናወሰከ ከደ በታታሪካዊ ቅርስን ረስተን ጉልተን ገዳሙን ቶም ድሂሮም ዘተንሱ አበመነት በታምራዊ መንገዲ ዝገጥሞም ዝነበረ ተጻቦታት እናሳዓሩ ተዓቂቡዩ ገዳም ደብረ ቢዘን ትምርቲ ጽንዓት ሃይማኖት ኮይኑ መራሂ ሃይማኖት ጳጳሳት አመፍራይን መጽሐፍት የትምርት ሃይማኖት አምህታምን ብዙ ሀበርክቲው አብገዳም ደብረ ቢዘን በብእዋኑ ዝተሃንጹ ሰለስተ ቤተ ክርስቲያናት ቅድስት ስላሴ ቤተ ክርስቲያን አቡነ ፊሊፖስ ቤተ ክርስቲያን አቡነ ዮሐንስ ቤተ ክርስቲያን ነው። ድህሪ አቡነ ፊሊፖስ አብዝ ገዳም እዚ እና ተመገቡ መንፈስ ቅዱስ አብዝ መርሆም ቦታታት ገዳማት ዝመስረቱ መነኮሳት ብዙ ሀጥዮም ገለኻባቶምን ምጥቃስ ካብቶም 16 ታርደቱ ዝነበሩ አባይ ባርከነ ክርስቶስ አብታ አቡነ ፊሊፖስ አቢ ወግሪ አዲያቦ ገዳም መስረቱ ከዛብ ህጅውን በስሙ ቤተ ክርስቲያን ታኒጹ ይርከብ አቡነ ቡጻ አምላክ ንደብረ ምዋንን ንደብረ ኮዳዱን ዘመስረተዩ አቡነ አምደ ስላሴ አብጎንደር ገዳም ማህበር ስላሴ ዘመስረተዩ አቡነ በትረ ሐዋርያት አዋል ደቢ ቆላ ወገራ በረካታት ወልቃይት ገዳም ዘመስረተዩ አቡነ ክፍለ ስላሴ አባን ብቆ ታቦተ ስላሴ ቤተክርስቲያን ዘመስረተዩ ንጻድቅ በስም ጻድቅ ጽበል አዝብ ጻድቅ ይረከብ ከምዝ በለ ቅዱስ እግዚአብሔር አምላክና ከምት ቃሉ አስቢ አቦና አቡነ ፊሊፖስ ኩሎም ቅዱሳን ከካፈለና ናቱ ቅዱስ ፍቃድ ይሁን በረከተ አቡነ ፊሊፖስ ምስኩሎ ህዝበ ክርስቲያን ይሁን ስባት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።